እዚ ኣገልግሎት ቴሌቪዥን ኤርትራ እዩ። ከመይ ትውዕሉ ዝኸበርኩም ተዓዘብትና? ንሎሚ ረቡዕ 22 ታሕሳስ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ምክትታልኩም ዝዕድም ተስፋ ልደት መብራህቱ እየ። ብቐንዲ ነጥብታቱ ክፍልም። ኣብ ንኡስ ዞባ ጋላ ነፍሒ ኣስታት 14 ሚልዮን ናቕፋ ወጻኢ ዝተገብረሉ ፕሮጀክት መስኖ ልምዓት ተመሪቑ። ማእከላይ ባይቶ ሃማደኤ ዓመታዊ ገምጋም ስራሕ ኣካይዱ። ኣብ ደቡብ ደንካልያ ምርጫ ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ተኻይዱ። ኢራን ኣብ ወሽመጥ ዓረብ ንሰሙን ዝቕጽል ወተሃደራዊ ልምምድ ጀሚራ። ኣብ ፈረንሳ ካብ ዝምዝገብ ዘሎ መልከፍቲ ኮሮና ቫይረስ እቲ 20 ሚእታዊት ብሓድሽ ጅር ኦሚክሮን ከም ዝሰዓበ ተገሊጹ። ሩስያ ኒክሌር ክዋረደለን ዝኽእል ሳብማሪናት ናብ መሳርዕ ምክልኻላ ጸንቢራ። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መወሸብን መመርመርን ማእከላት ዞባታት ማእከልን ደቡብን ብዝተገብረ ናይ ላቦራቶሪ ምርመራታት 28 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ 25 ካብ ዞባ ማእከል ማለት ሽዱሽተ ካብ መወሸቢ ማእከል፣ 19 ድማ ካብ መመርመሪ ማእከላት ኮይኖም ኣድራሻኦም ሰለስተ ካብ ቲራቮሎ፣ ክልተ ካብ እምባጋልያኖ፣ ሓሓደ ድማ ካብ ሽማ ንጉስ፣ ዓዲ ጓዕዳድ፣ ገዛ ባንዳ፣ ሰምበል፣ ማይ ተመናይ፣ ዳዕሮ ጳውሎስ፣ ጎዳይፍ፣ ሰኒታ፣ ከረን፣ ማይምነ፣ መንደፈራ፣ ሰንዓፈ፣ ተሰነይን ቢሻን ከምኡውን ሰለስተ ካብ መመርመሪ ማእከላት ዱባሩባ ዞባ ደቡብ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ 14 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 7807 በጺሑ ኣሎ። 7580 ካብዚኦም ሓውዮም ዝተፋነዉ፣ 70 ብሞት ዝተፈልዩ፣ 157 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 21 ታሕሳስ 2021። ኣብ ሕምብርቲ ንኡስ ዞባ ጋላ ነፍሒ ኣስታት 14 ሚልዮን ናቕፋ ወጻኢ ዝተገብረሉ ፕሮጀክት መስናዊ ልምዓት ሚኒስተር ሕርሻ ኣቶ ኣረፋይነ በርሀን ኣመሓዳሪ ዞባ ማእከል ኣቶ ፍስሃየ ሃይለን ኣብ ዝተረኽብሉ ስነ ስርዓት ትማሊ 21 ታሕሳስ ተመሪቑ። ወኪል ክፍሊ ሕርሻን መሬትን ዞባ ማእከል ኣቶ ኣስራት ሃይለ ብዘስምዖ ቃል፣ እቲ ኣብ ትሕቲ ዲጋታት ማይ ነፍሕን ሸኻን ዝተዋደደ ብዙሕ ረብሓታት ዘለዎ ፕሮጀክት ዕላምኡ ንኽሰምርን ዕድመ ኣገልግሎቱ ከነውሕን ሓረስቶት ብግቡእ ክጥቀምሉ ጸዊዑ። ኣመሓዳሪ ንኡስ ዞባ ጋላ ነፍሒ ኣቶ መሓሪ ዮሃንስ ብግዲኡ፣ ነቲ ፕሮጀክት ንምድንፋዕ ኣብ ማይ ክዖታት ከትርታት ከም ዝተሰርሐን ክልተ ዒላታት ከም ዝተዃዕታን፣ ከምኡውን ብስሕበት ነቲ ናይ ሕርሻ መሬት ዘስቲ ባስካ ኣብ መስርሕ ከም ዝርከብን ገሊጹ። እቲ ፕሮጀክት ሓረስቶት እቲ ከባቢ ተጠቀምቲ ምዕቡል ትሕተ ቅርጻዊ ሕርሻ ክኾኑ ከም ዘብቅዖም ዝጠቐሰ ኣቶ መሓሪ፣ ንኣገባብ ኣጠቓቕምኡ ዝከታተላ ኮሚተታት ተመዚዘን ምህላወን ሓቢሩ። ቀንዲ ዕላማ እቲ ፕሮጀክት ምዕቡል መስኖኣዊ ትሕተ ቅርጺ ብምትእትታው ሃልኪ ጸጋታትን ጉልበትን ንምንካይን እቶትን እቶታውነትን ንምድንፋዕን እዩ። ኣብ ትሕቲ ዲጋታት ማይ ነፍሕን ሸኻን ዝለምዕ 32 ሄክታር ጀራዲን ከም ዘሎ፣ ኣብኡ ዝነጥፉ 346 ሓረስቶት ድማ ልምዓታዊ ንጥፈታቶም ከም ዘካይዱ ኣብ ክፍሊ ሕርሻን መሬትን ዞባ ማእከል ሓላፊ ኣሃዱ ልምዓት መስኖ መንእሰይ ኣቤል ወልደጋብር ሓቢሩ። ማእከላይ ባይቶ ሃገራዊ ማሕበር ደቂ ኣንስትዮ ኤርትራ ብ20ን 21ን ታሕሳስ ዓመታዊ ገምጋም ስራሕ ኣብ ኣስመራ ኣካይዱ። ኣብዚ ኣባላት ባይቶ፣ ሓለፍቲ ዞባታት፣ ንኡሳን ዞባታትን ጨናፍርን ዝተረኽብሉ ኣኼባ፣ ኣብ ሽዱሽቲኤን ዞባታት፣ ዞባ ሳዋን ትካላት ላዕለዋይ ትምህርትን ዞባ ወጻእን ናይ ዝተዓመ፣ ኣብ ደቂ ኣንስትዮ ብሓፈሻ፣ መንእሰያት ደቂ ኣንስትዮ ድማ ብፍላይ ዝተሰላሰለ ንጥፈታት ውዳበን ውጽኢቱን፣ ንቕሓት ኣባላት ንምዕባይ ዝተኻየደ ጻዕርን ገስጋሱን፣ ካድረታት ናይ ምምልማል ዕማምን ጽልውኡን፣ ከምኡውን ቁጠባዊ ዓቕሚ ደቂ ኣንስትዮ ንምጉልባት ኣብ ዝተኻየደ ልምዓታዊ መደባት ዘተኮረ ጸብጻባት ቀሪቡ። ብዘይካዚ ክፍልታት ሃማደኤ፣ መደባት ስልጠናን ውጽኢቱ ኣብ ባይታን፣ ንሰልጠንቲ ዝግበር ምክትታልን ዘምጽኦ ለውጥን፣ ኣብ ፖለቲካዊ ስልጣን ዝርከባ ደቂ ኣንስትዮን ዕቤተንን፣ ከምኡውን ፖለቲካዊ ንቕሓት ኣባላት ንምብራኽ ዝተሰላሰለ ንጥፈታት ዝምልከት ጸብጻባት ኣቕሪበንን ብደቂቕ ተገምጊሙን። እዚ ከምዚ ኢሉ እንከሎ፣ ኣብ ወጻኢ ዝርከባ ውዳቤታት ዘካየደኦ ንጥፈታት፣ ሓሓሊፎም ንዘጋጥሙ ተርእዮታት መርዓ ትሕቲ ዕድመን ክሸቦን ንሕጋዊ መፍትሒ ንምርካብ ዝግበሩ መስርሓት ሕርሻዊ ተራድኦን ኣብ መነባብሮ ደቂ ኣንስትዮ ዘምጽኦ ለውጥን ከምኡውን ብደቂ ኣንስትዮ ንዝለዓሉ ሕቶታትን ጥርዓናትን ምላሽ ንምሃብ ዝካየዱ ንጥፈታት ብሰፊሑ ተዘትዩሎም። ኣብ ፋይናንሳዊ ጸብጻብ ድማ ብመልክዕ ልቓሕ ናብ ተጠቀምቲ ተኸፋፊሉ ዘሎ ገንዘብ ኣብ እዋኑ ናይ ዘይምምላስ ጸገማት ይረአ ስለ ዘሎ፣ ዕድላት ልቓሕ ንኸይዘዋወር ማሕንቆ ኮይኑ ከም ዘሎ፣ ስለዚ ድማ ዕቱብ ጎስጓሳት ክካየደሉ መተሓሳሰቢ ቀሪቡ። ኣብ 2022 ዝተታሕዙ መደባት ብዝምልከት ማእከላይ ባይቶ ሃማደኤ ድሕሪ ዘካየዶ ዕቱብ ዘተ፣ ተሳታፍነት ደቂ ኣንስትዮ ኣብ መደባት መኸተ ምሕያል፣ ምስፋሕን ምድንፋዕን ውዳበታት ማሕበር፣ ብመንገዲ ስልጠና ኣፍራይነት ደቂ ኣንስትዮ ምዕባይ፣ ከምኡውን ብቁጠባ ነብሰን ዝኽእላሉ ባይታ ንምፍጣር ዝብሉን ካልኦትን መደባት ሰሪዑ። ኣብ ሸሞንተ ምምሕዳራት ከባቢ ንኡስ ዞባ ደቡብ ደንካልያ ካብ 8 ክሳብ 20 ታሕሳስ ምርጫ ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድን ተኻይዶም። ኣመሓዳሪ እቲ ንኡስ ዞባ ኣቶ ብርሃነ መዝገበ ብዝሃቦ ቃል፣ እቲ ምርጫ ናይ ኣገልግሎት ግዜኦም ንዘብቅዑ ኣመሓደርቲ ብምትካእ፣ ህዝቢ ብዝመረጾም ኣመሓደርቱ ጽፉፍን ውርጹጽን ምምሕዳራዊ ኣገልግሎት ክረክብ ዝዓለመ ምዃኑ ብምጥቃስ፣ ሓደስቲ ኣመሓደርትን ኣካየድቲ ስራሕን ነዚ ኣብ ግምት ብምእታው ብተወፋይነት ክነጥፉ ኣዘኻኺሩ። ኣቶ ብርሃነ ስዒቡ፣ ኣመሓደርቲ ከባቢታት ንዝተሰከሞ ረዚን ሓላፍነት ብዝግባእ ክዓሙ ምእንቲ፣ ህዝቢ ኣብ ጎኖም ኮይኑ ክደጋገፎም ተላብዩ። ሓደስቲ ዝተመርጹ ኣመሓደርትን ኣካየድቲ ስራሕን ብወገኖም፣ ምስ ሕብረተሰብ ብዘለዎም ቅርበት ተሳትፎኡ ኣብ ኩሉ መደባት ንኽረጋገጽ ብሓፈሻ፣ ስሉጥን ጽፉፍን ምምሕዳራዊ ኣገልግሎት ክውን ንምግባር ድማ ብፍላይ ብትግሃት ከም ዘገልግሉ ቃል ኣትዮም። ካብ ኩለን ከተማታት እስራኤል ዝተዋጽኡ ሓለፍቲ ማሕበረ ኮም ኤርትራውያን ብ18 ታሕሳስ ኣብ ተል ኣቪቭ ኣብ ዝገበርዎ ርክብ ገምጋም ንጥፈታት 2021 ብምክያድ ኣብ መደብ ስራሕ 2022 ዘትዮም። ኣብቲ ኣጋጣሚ ድማ 45,867 ዶላር ንደበስ ስድራ ስዉኣት፣ 77,550 ዶላር ንሓርበኛታት ስንኩላን ኲናት፣ 61,147 ዶላር ድማ ንመኸተ ኣንጻር ኮሮና ቫይረስ፣ ብጠቕላላ 184,564 ዶላር ወፈያ ከም ዝገበሩ ካብ ኤምባሲ ኤርትራ ዝበጽሐና ሓበሬታ ኣፍሊጡ። እቶም ዜጋታት ኣብ መወዳእታ ኣብ 2022 ዝትግበር መደባት መኸተ ንምዕዋት ካብኦም ዝሕተት ግቡኣት ከም ዘማልኡ ገሊጾም። ዝኸበርኩም ተዓዘብቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዘ ክምለሰኩም እየ። ደጊመ ምክትታልኩም ብኽብሪ ይዕድም። ምስ ሃገራት ምዕራብ ተተፋኒና ዘላ ኢራን ኣብ ወሽመጥ ዓረብ ንሓሙሽተ መዓልታት ዝቕጽል ወተሃደራዊ ልምምድ ትማሊ 21 ታሕሳስ ጀሚራ። ከም ኣካል እቲ ልምምድ ፈተነ ባሊስቲክ ክሩዝን ሚሳይላት ከም ዘካየደት ሓለዋ ሰውራ ኢራን ኣፍሊጡ። እዚ ሓድሽ ፈተነ እስራኤል ኣብ ልዕሊ ኒውክሌሳዊ ትካላት ኢራን መጥቃዕቲ ከተካይድ ከም እትኽእል ተጠንቅቕ ኣብ ዘላትሉ እዋን ይካየድ ብምህላዉ ወተሃደራዊ ተልእኾ ከም ዘለዎ ተንተንቲ ይእምቱ። ኢራን ኣብ ልዕሊ ኒውክሌሳዊ ትካላታ ክውሰድ ንዝኽእል መጥቃዕቲ ዓጸፌታ መልሰ ግብሪ ከም ትህበሉ እያ ትሕብር። ኢራን ናብ እስራኤል ከምኡውን ናብቲ ዞባ ዝርከብ መዓስከራት ኣሜሪካ ክበጽሕ ዝኽእል ባሊስቲክ ሚሳይላት ከም እትውንን እያ እትገልጽ። ምትፍናን ኢራንን ሃገራት ምዕራብን በብእዋኑ እናኸረረ ይመጽእ ከም ዘሎ ጸብጻባት ይጠቕሱ። ኣብ ፈረንሳ መዓልታዊ ካብ ዝምዝገብ ዘሎ መልከፍቲ ኮሮና ቫይረስ ትሕቲ 20 ሚእታዊት ብሓድሽ ጁር ኦሚክሮን ዝሰዓበ ምዃኑ ሰብ መዚ ጥዕና እታ ሃገር ኣፍሊጦም። ብመሰረት እቲ ሓበሬታ፣ ብገምጋም ሓደ ካብ ሓሙሽተ ሰባት ብኦሚክሮን ከም ዝልከፍ ተፈሊጡ ኣሎ። ኣብ ፈረንሳ ኣብ ዝሓለፈ 24 ሰዓታት ጥራይ ልዕሊ 73,000 ሰባት ከም ዝተለኽፉን ዝበዝሑ ካብኣቶም ኣብ ከተማ ፓሪስ ምዃኖምን ጸብጻባት የረድኡ። ኦሚክሮን ብፍላይ ኣብ ሃገራት ኤውሮጳን ኣሜሪካን ብናህሪ ይላባዕ ከም ዘሎ፣ ከም ሳዕቤኑ ድማ ሓያሎ ሃገራት ኣፈኺሰንኦ ንዝጸንሓ እገዳታት ዳግማይ የትርርኦ ኣለዋ። ካብ ዝሓለፈ ቀረባ መዓልታት ኣብ ኣሜሪካ መዓልታዊ ኣስታት 120,000፣ ኣብ ብሪጣንያ ድማ ኣስታት 90,000 ሰባት ብኮሮና ቫይረስ ክልከፉ ምጽንሖም ይጥቀስ። ሩስያ ትማሊ 21 ታሕሳስ ኒውክሌር ክዋደደለን ዝኽእል ክልተ ዝተረቓቓ ሳብማሪናት ናብ መሳርዕ ምክልኻላ ከም ዝጸንበረት ኣፍሊጣ። እቲ ወተሃደራዊ ገስጋስ ኣብ ምድንፋዕ ዓቕሚ ሓይሊ ባሕሪ ሩስያ ኣገዳሲ ኣበርክቶ ከም ዝህልዎ ፕሬዚደንት ቭላድሚር ፑቲን ገሊጹ። ሩስያ ኣብ ተመሳሳሊ ዕለት ኣብ ከባቢ እቲ ምስ ጃፓን ዘከራኽራ ማያዊ ኣካል ፈተነ ክሩዝ ሚሳይል ምክያዳ ይዝከር። እቲ ካብ ሳብማሪን ዝተኻየደ ፈተነ ኣካል ናይቲ ኣብቲ ከባቢ ዝካየድ ዘሎ ወተሃደራዊ ልምምድ ምዃኑ ሚኒስትሪ ምክልኻል ሩስያ ሓቢሩ ኣሎ። ሩስያ ጸጥታ እተን ምስ ጃፓን ዘከራኽራ ዘለዋ ደሴታት ንምውሓስ ኣብቲ ከባቢ ስትራቴጂካዊ ኣጽዋር ከተዋድድ ምዃና ኣብ ዝሓለፈ ቀረባ ግዜ ምሕባራ ይዝከር። ሩስያን ጃፓንን ብሰንክተን ካብ ምዝዛም ዝሑል ኲናት ዘከራኽረአን ዘለዋ ደሴታት ዛጊት ወግዓዊ ውዕል ሰላም ክኽትማ ከም ዘይከኣላ ጸብጻባት የረድኡ። ቻይና ኣብ ልዕሊ ኣርባዕተ ብስም ሃይማኖት ዝንቀሳቐሱ ኣሜሪካውያን ናይ መልሰ ግብሪ እገዳ ከም ዝወሰነት ኣፍሊጣ። እዚ ትማሊ 21 ታሕሳስ ዝጸደቐ እገዳ፣ እቶም ኣሜሪካውያን ናብ ቻይና ከይገሹ ዝኽልክል፣ ሕሳባቶም ዘደስክልን ምስ ትካላት ቻይና ዝኾነ ስምምዕ ከይገብሩ ዝገትእን ምዃኑ ሚኒስትሪ ጉዳያት ወጻኢ ቻይና ሓቢሩ። ኣሜሪካ ሰብኣዊ መሰላት ኣመሳሚሳ ኣብ ልዕሊ ዝተወሰኑ ውልቀ ሰባትን ትካላትን ቻይና እገዳ ድሕሪ ምጽንዓ፣ ቻይና ተሪር መልሰ ግብሪ ከም እትበሉ ከተጠንቅቕ ጸኒሓ እያ። እዚ ሕድሕዳዊ ስጉምትታት ኣብ መንጎ ክልቲኤን ሃገራት ተፈጢሩ ንዘሎ ዲፕሎማስያዊ ዘይምቅዳው መሊሱ ዘሻሕክር ምዃኑ ይጥቀስ። ኣህጉራዊ ማሕበረሰብ ኣብ ጉዳይ ሶርያ ንዝረአ ዘሎ ድርብ ዕያር ንምግታእ ተርኡ ክጻወት ቻይና ትማሊ 21 ታሕሳስ ጸዊዓ። ቻይና ነቲ ጻውዒት ዘቕረበት ንቅልውላው ሶርያ ብዝምልከት ኣብ ዝካየድ ዘሎ ዋዕላ ውድብ ሕቡራት ሃገራት እዩ። እቲ ዋዕላ ሰላም ሶርያ ንምርግጋጽን ኣብታ ሃገር ሕግን ስርዓትን ንምስፋንን ኣበርክቶኡ ከዕዝዝ እያ ቻይና ጸዊዓ ዘላ። ብዘይካዚ ንሶርያ ዝግበር ሰብኣዊ ደገፍ ንልኡላውነትን ግዝኣታዊ ሓድነትን ብዘይጥሕስ መንገዲ ክሰላሰል ቻይና ተማሕጺና። እዚ ከምዚ ኢሉ እንከሎ፣ ኣብ ልዕሊ ሶርያ ጸኒዑ ዘሎ እገዳታት ኣብ ህዝቢ እታ ሃገር ማሕበረ ቁጠባዊ ጸገማት ኣስዒቡ ከም ዘሎ ዝገለጸት ቻይና፣ ማሕበረሰብ ዓለም ንምልዓሉ ተርኡ ክጻወት ኣተሓሳሲባ። ቻይና ኣብ ሶርያ ንዝግበር ዘሎ ግዳማዊ ምትእትታው ክትቃወም ምጽንሓ ይዝከር። እቲ ምትእትታው ቀንዲ ጠንቂ ናይዚ ልዕሊ 10 ዓመታት ኣቑጺሩ ዘሎ ኩሉ መዳያዊ ቅልውላው ምዃኑ ጸብጻባት የረድኡ። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኣብ ንኡስ ዞባ ጋላ ነፍሒ ኣስታት 14 ሚልዮን ናቕፋ ወጻኢ ዝተገብረሉ ፕሮጀክት መስናዊ ልምዓት ተመሪቑ። ማእከላይ ባይቶ ሃማደኤ ዓመታዊ ገምጋም ስራሕ ኣካይዱ። ኣብ ደቡብ ደንካልያ ምርጫ ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ተኻይዱ። ኢራን ኣብ ወሽመጥ ዓረብ ንሰሙን ዝቕጽል ወተሃደራዊ ልምምድ ጀሚራ። ኣብ ፈረንሳ ካብ ዝምዝገብ ዘሎ መልከፍቲ ኮሮና ቫይረስ እቲ 20 ሚእታዊት ብሓድሽ ጅር ኦሚክሮን ከም ዝሰዓበ ተገሊጹ። ሩስያ ኒውክሌር ክወረደለን ዝኽእል ሳብማሪናት ናብ መሳርዕ ምክልኻላ ጸንቢራ። ዝኸበርኩም ተዓዘብቲ፣ ነዚ ዕለት ዝተዳለወ ዜናዊ መሰናድኦ ብዝተፈጺምሎ ስለ ምክትታልኩም ኣዚና ነመስግን። ብሩኽ መዓልቲ።